ፕረዚደንት ኢሳያስ ኣፈወርቂ ፕረዚደንት ደቡብ ኮርያ ዮን ሶክዮል ብዝገበረሉ ዕድመ፣ ንሱ ዝመርሖ ጉጅለ ኣብቲ ካብ 4 ክሳብ 5 ሰነ ኣብ ደቡብ ኮርያ ዝተቓንዐ ዋዕላ ደቡብ ኮርያ ኣፍሪቃ ንምስታፍ 1 ሰነ እዩ ናብ ደቡብ ኮርያ ከተማ ሶል ተበጊሱ። ድሕሪ ናይ 11 ሰዓት በረራ ኣብ ኣህጉራዊ መዕርፎ ነፈርቲ ጂምፖ ሶል በጺሑ። ኣምባሳደር ሪ ዶንግ ዮል፣ ኣምባሳደር ኤርትራ ኣብ ጃፓን ኣምባሳደር ስቲፋኖስ ኣፈወርቅን ተቐቢሎሞ። ናብ መዕረፊ ቦትኡ ድማ ኣምሪሑ። ኣብ ካልኣይ መዓልቲ ፕረዚደንት ደቡብ ኮርያ ዮን ሶክዮል ንክብሪ መራሕቲ ሃገራት ኣፍሪቃ ናይ ድራር እንግዶት ገይሩ። 지혜와 영광을 얻기 위해서라고 생각합니다. 대한민국은 지난 70여 년 ንጽባሒቱ ሰሉስ 4 ሰነ ሰዓት 10 ቅድሚ ቀትሪ ቀዳማይ ዋዕላ መራሕቲ ሃገራት ኣፍሪቃን ደቡብ ኮርያን ብወግዒ ኣብ ዘመናዊት ከተማ ኤልሳን ማእከል ዋዕላን ምርኢትን እዩ ተኸፊቱ። 아프리카 각국 정상과 ፕረዚደንት ዮን ሶክ ኣብ ዘስምዖ መኽፈቲ ቃል፣ ዋዕላ ኮርያን ኣፍሪቃን ኣብ መንጎ ራብዐይቲ ዝዓበየ ቁጠባ ኤስያን ኣህጉር ኣፍሪቃን ሓድሽ መድረኽ ምትእስሳር ዘመልክት ምዃኑ ድሕሪ ምሕባር፣ ናይ ሎሚ ዋዕላ ኣገዳሲ ምዕራፍ ናይቲ ሓድሽ መድረኽ ደቡብ ኮርያን ኣፍሪቃን ዘበስር ክኸውን እዩ ድማ ኢሉ። ኣስዒቡ፣ ሓቢርና እንሃንጾ መጻኢ ንምዕዋት ዓቢ ጉዕዞና ብቕልጡፍ ክንጅምር ክንክእል ተስፋ ገብር ምስ በለ፣ ምስ ሃገራት ኣፍሪቃ ዝግበር ንግዲ ብዝተዓጻጸፈ ንምዕባይ፣ ዓለማዊ ቅልውላዋት ንምግጣም ዝያዳ ዕድላት ንምድህሳስን ዘላቕነት ንምርግጋጽን ቃል ኣትዩ፣ ሓበራዊ ብልጽግና ክህሉ ድማ ጸዊዑ። صاحب الفخامة السيد يون سوك يول، رئيس جمهورية كوريا. ብድሕሪ እዚ ኣቦ ወንበር ሕብረት ኣፍሪቃ ፕረዚደንት ሞሪታንያ መሓመድ ውልድ ሸኽ ኣብ ተመሳሳሊ ዛዕባ መደረ ምስ ኣቕረበ፣ ኩሎም መራሕትን ተወከልትን መደረታት ኣስሚዖም። ፕረዚደንት ደቡብ ኮርያ ዮን ሶክዮልን ኣቦ ወንበር ሕብረት ኣፍሪቃ ፕረዚደንት ሞሪታንያ መሓመድ ውልድ ሸኽ ኣብ ዝሃብዎ ጋዜጣዊ መግለጺ፣ ሓበራዊ ዕቤት፣ ዘላቕነትን ምትሕግጋዝን ንምዕዋት ኣብ ምድንፋዕ ቁጠባዊ ሽርክነትን ንግዳዊ ወፍርን ዝግበር ምትሕብባር ንምስፋሕ ኣብ ስምምዕ ከም እተበጽሐ ሓቢሮም። ኣብቲ ዋዕላ፣ ደቡብ ኮርያ ክሳብ 2030 ኣብ ኣፍሪቃ እትገብሮ ወግዓዊ ልምዓታዊ ደገፍ ብ10 ቢልዮን ዶላር ክብ ክተብሎ፣ ከምኡ እውን ኩባንያታት ኮርያ ኣብ ኣፍሪቃ ዝገብርኦ ንጥፈታት ንግድን ወፍርን ንምትብባዕ፣ መንግስቲ ደቡብ ኮርያ ናይ ኣስታት 14 ቢልዮን ዶላር ናይ ሰደድ ፋይናንሳዊ ደገፍ ከም ዝግበረለን ተገሊጹ። Thank you, Excellencies. This concludes the group photo. ማዕረ እዚ ዋዕላ ፕረዚደንት ኢሳያስ ኣፈወርቂ ጎናዊ ርክባት ነይርዎ። ፈለማ ምስ ሚኒስተር ጉዳያት ወጻኢ ኣልጄርያ ኣሰይድ ኣሕመድ ዓጣፍ፣ ፕረዚደንት ኢሳያስ ኤርትራን ኣልጄርያን ተመሳሳሊ ተመክሮን ክብርታትን ቃልሲ ንናጽነት ከም ዘለወን ብምጥቃስ፣ ኣብ መንጎኦን ክህሉ ንዝድለ ኩሉ መዳያዊ ምትሕግጋዝ ሓደ ኣልያ ክህሉ ኣገዳሲ ከም ዝኾነ ገሊጹ። ሚኒስተር ኣሕመድ ዓጣፍ ብወገኑ፣ ካብ ፕረዚደንት ኣልጄርያ ዓብዱልመጂድ ተቡን ዝቐረበ ሰላምታን ዕድመን ናብ ፕረዚደንት ኢሳያስ ድሕሪ ምቕራብ፣ ዝምድና ኤርትራን ኣልጄርያን ምድልዳልን ናብቲ ዝድለ ደረጃ ምብጻሕን ጊዜኡ ሕጂ ከም ዝኾነ ኣብሪሁ። ብዘይካዚ፣ ፕረዚደንት ኢሳያስ ምስ ፕረዚደንት ባንክ ልምዓት ኣፍሪካ ዶክተር ኣዴሲና ኣብ መዳያት ልምዓት ማይ፣ ሕርሻን ጸዓትን ክግበር ኣብ ዝከኣል ምትሕግጋዝ ተዘራሪቦም። ምስ ፕረዚደንት ሴራሊዮን ጁልየስ ማዳ ባዮ ኣብ ዝገበሮ ርክብ ድማ፣ ፕረዚደንት ሴራሊዮን ካብ ፕረዚደንት ባንክ ልምዓት ኣፍሪካ ዶክተር ኣኪናዊማ ኣዴሲና ብዝረኸቦ ሓበሬታ መሰረት፣ ኤርትራ ኣብ ምውህላል ማይን ምስኡ ዝኸይድ መስኖኣዊ ሕርሻን ገስጋስ ኣርእያ ስለ ዘላ፣ ሃገሩ ካብዚ ተመክሮ እዚ ክትቀስም ልዑል ድሌት ከም ዘለዎ ገሊጹ። ፕረዚደንት ጁልየስ ማዳ ባዮ ኣስዒቡ፣ ኤርትራ ኣብዚ ዓውዲ እዚ ኣመዝጊባቶ ዘላ ዓወት ንኣፍሪቃ ኣርኣያ ክኸውን ስለ ዝኽእል፣ ሴራሊዮን ብፍላይ ኣብ ዓውዲ ሕርሻ ምስ ኤርትራ ጽቡቕ ዝምድናን ምትሕግጋዝን ክህልዋ ከም እትሰርሕ ሓቢሩ። ፕረዚደንት ኢሳያስ ኣፈወርቂ ብወገኑ፣ ኤርትራ ኣብዚ መዳይ እዚ ኣዋህሊላቶ ዘላ ምቕሉል ተመክሮ ንካልኦት ሃገራት ኣፍሪቃ ንምክፋል ድልውቲ ምዃና ኣረጋጊጹሉ። ኣብዚ ብሓባር እንቐርጾ መጻኢ ንሓባራዊ ዕቤት፣ ዘላቕነትን ምሕዝነትን ብዝብል ቴማ፣ ቁጠባዊ፣ ፖለቲካውን ዲፕሎማስያውን ዝምድናታት ምትሕግጋዝን ንምምዕባል ዝዓለመ ዋዕላ፣ 25 መራሕቲ ዝርከብዎም ወከልቲ 48 ሃገራት ኣፍሪቃ፣ ሕብረት ኣፍሪቃ፣ ባንክ ልምዓት ኣፍሪቃን ካልኦትን ተሳቲፎም ነይሮም። ድሕሪ ምዝዛም ዋዕላ መራሕቲ ኣፍሪቃን ደቡብ ኮርያን፣ ፕረዚደንት ኢሳያስ ምስ ፕረዚደንት ደቡብ ኮርያ ዩን ሱክ ዮል 5 ሰነ ኣብ ሰዓታት ድሕሪ ቀትሪ ኣብ ከተማ ሶል ኣብ ዝርከብ ቤተ መንግስቲ ተራኺቦም ሰፊሕ ምይይጥ ኣካይዶም። ክልቲኦም መራሕቲ ዝተዘራረቡሉ ነጥብታት ኣብ ምንታይ ዘተኮረ ነይሩ? ዋዕላ ኣፍሪቃ ምስ ዝተፈላለያ ሃገራት እንታይ እዩ ዕላምኡ? ዝምልከት መብርሂ ንኽህበና ንክቡር ፕረዚደንት ኢሳያስ ኣፈወርቂ ሓቲትናዮ ነይርና። ምሉእ ትሕዝትኡ ቀጺልና ነቕርበልኩም። ሰላም ዝኸበርኩም ተኸታተልቲ መደብና። ክቡር ፕረዚደንት ኢሳያስ ኣፈወርቂ ካብ 4 ክሳብ 5 ሰነ ኣብ ደቡብ ኮርያ ኣብ ዝተኻየደ ዋዕላ ኣፍሪቃ ደቡብ ኮርያ ምስታፉ ተኸታቲልኩም ኣለኹም። ብዛዕባ እቲ ኣብ ዋዕላ ዝተላዕለ ነጥብታትን ብዛዕባኡን ኣመልኪትና ንክቡር ፕረዚደንት ኢሳያስ ኣፈወርቂ ሓጺር መብርሂ ንኽህበና ሓቲትና ኣለና። ክቡር ፕረዚደንት፣ ስለቲ ዝሃብካና ዕድል ብስም ኩሎም ተኸታተልቲ የመስግን። ኣቐድም ኣቢሉ ምስ ዝተፈላለያ ሃገራት ማለት ዋዕላ ኣፍሪቃ፣ ፈረንሳ፣ ቻይና፣ ሩስያ፣ ሕጂ ኸኣ ደቡብ ኮርያ ተኻይዱ ነይሩ እሞ፣ ብዛዕባ እዚ ዋዕላታት ናይ ኣፍሪቃ ምስ ዝተፈላለያ ሃገራት ከመይ እዩ ዝረኣይ? ሕጂ ኣብ መቓኑ ክረአ ስለ ዘለዎ፣ ከመይ ጌርና ነንብቦ፣ ብኸመይ ክንትርጉሞ ንኽእል፣ ናበይ ክንጥምት ንኽእል ዝበሃሉ ሕቶታት እዮም ዝመፁ። ሕጂ ሓደ ብዓለም ደረጃ ዝመጽእ ዘሎ ምቅያራት፣ እዚ ሕጂ ዘለናዮ መድረኽ ብዓለም ደረጃ ክጥመት ከሎ መሰጋገሪ መድረኽ ኢልና ክንዛረብ ንኽእል። ዝሑል ኲናት ነይሩ፣ ተወዲኡ፣ እንኮ ቀጽራዊ ስርዓት፣ ዓለማዊ ስርዓት ንምምስራት ህቀናታት ተኻይዱ ዝሓለፈ 30 ዓመታት ኢልና ክንዛረብ ንኽእል። ሕጂ ግን ናብ ሓድሽ ዓለማዊ ስርዓት ንሰጋገረሉ ዘለና እዋን እዩ። ብታሪኻዊ ኣመዓባብላ ኣብ ውሽጢ መቓን ከም ዝኣመሰለ ክትሪኦ ትኽእል፣ እዚ ዝካየድ ዘሎ ዋዕላታት ወይ ሳሚታት ማለት እዩ። እንታይ እዩ ናይ ኩሉ ፈተነ፣ ኩሉ ዝጽዕር ዘሎ፣ ዝፍትን ዘሎ፣ ናብ ሓድሽ ዓለማዊ ስርዓት ኣብ እንሰጋገረሉ እዋን ክግበር ዘለዎ ምትዕርራያትን ናይ ሓባር ኣረኣእያታት ናይ ምፍጣር ተበግሶታትን ኢልና ክንዛረብ ንኽእል። ካብኡ ናብኡ ግን ስለምንታይ ፍሉይ ኣተኩሮ ናብ ኣፍሪቃ፣ ናይ ኣፍሪቃ ፍሉይ ኩነታት ኣብ ዝሓለፈ ታሪኻዊ መድረኻት እንታይ ይመስል ነይሩ? ኣገዳስነት ናይ ኣፍሪቃ ብመጻኢ ዓለማዊ ስርዓት እንታይ ክመስል ኣለዎ ዝበሃል ዝውሰድ ዘሎ ተበግሶ። ሕጂ ነቲ ናይ ኣፍሪቃ ኣገዳሲ ቦታ ብዓለም ደረጃ ዘጉልሕ እዩ ኢልና ክንወስድ ንኽእል። ካብዚ ናብዚ ግን እቲ ዝግበር ዘሎ ዋዕላታት ወይ ሳሚታት፣ ዕላማታቱ ብዝርዝራቱ መጺኻ ትዛረቦ እንድሕር ኮንካ፣ መጻኢ ዓለማዊ ስርዓት ክመጽእ እንተኾይኑ፣ ብቁጠባዊ መለክዒታት፣ ብባህላዊ ፖለቲካዊ መለክዒታት፣ ብርግኣት፣ ብጸጥታ ከም መለክዒታት ወሲድካ፣ ኣፍሪቃ ከም ተዋሰነ ክፍሊ ዓለም ጥራይ ዘይኮነ፣ ኣገዳስነቱ ንመጻኢ ሓድሽ ዓለማዊ ስርዓት ቀሊል ስለ ዘይኮነ፣ ኣብኡ ሽርክነት ንምምስራት፣ ነቲ ሽርክነት ንምምዕባል ዝግበር ዘሎ ህቀናታት እዩ ኢልና ክንትርጉሞ ንኽእል ከም ሓፈሻዊ መግለጺ። ካብኡ ብዝያዳ ግን እዞም ዝካየዱ ዘለዉ ዋዕላታት ንኣፍሪቃ ኣገደስቲ እዮም። ቀሊል ነገር ኣይኮነን። ስለዚ ኣፍሪቃ ናብ ሓድሽ ዓለማዊ ስርዓት ክኣቱ እንድሕር ኮይኑ፣ ምስ ዝተፈላለየ ክፍላት ዓለም ወይ ምስ ዝተፈላለየ ሃገራት፣ ጸለውትን ዘይጸለውትን፣ ዓበይትን ንኣሽቱን ዝበሃላ ዝምድናታቱ ከመይ ገይሩ ክሰርዖ ኣለዎ? ዕድል እዩ። ንኣፍሪቃስ ዓቢ ዕድል እዩ እዚ ሳሚታት ዝግበር ዘሎ። ካብኡ ወጺኻ ግን እቲ ሳሚታት ናይ ብሓቂ ዘድምዕ ኣበርክቶ ክገብር፣ ንመጻኢ ጉዕዞ፣ ንመጻኢ ለውጢ ብዓለማዊ ስርዓት ደረጃ እንታይ ኣበርክቶ ክገብር ይኽእል? ዓቢ፣ ዓቢ፣ ዓቢ መዳርግቲ ዘይብሉ ብድሆ እዩ። ነዚ ኸኣ ሕጂ ጽባሕ ድሕሪ ጽባሕ ወይ ትማሊ ተብተብ ኢልና መልስታት ክንረኽበሉ ኢልና ክንዛረብ ዘይኮነ፣ ዕዮ ገዛና ጌርና፣ ንዝሓለፈ ኣንቢብና፣ ነዚ ሕጂ ዘሎ መሰጋገሪ መድረኽ እውን ብግቡእ ኣንቢብና፣ ናብ ሓድሽ ዓለማዊ ስርዓት ክንኣቱ ምእንቲ፣ ኣፍሪቃ ነዚ ዕድል እዚ ከመይ ገይሩ ትጥቀመሉ? ኣገዳስነቱ ዘከራኽር ኣይኮነን። ከምጾ ዝኽእል ጥቕምታት ወይ ፋይዳ መወዳእታ የብሉን። ትም ኢልካ ብስምዒት ዝኸውን ግን ኣይኮነን። ከመይ ከመይ ክስርሓሉ ኣለዎ እዩ። እቲ ኣገዳስነት ናይቲ ዋዕላታት ግን ናይ ቻይና ይኹን፣ ናይ ሩስያ ይኹን፣ ናይ ጥልያን ይኹን፣ ናይ ካልኦት ይኹን፣ ዝተፈላለዩ ኣጋጣሚታት ብዞባ ደረጃ፣ ብዓለም ደረጃ፣ ብክፍለ ዓለም ደረጃ ዘለዉ ክንሰርሓሎም ክንክእል ኣለና። ልዕሊ ኩሉ፣ ልዕሊ ኩሉ ኣፍሪቃ ካብ ተዋሰነ ማርጂናላይዝ ዝኾነ ክፍሊ ዓለም ካብኡ ወፂኡ ኣብ ዓለም ክሕወስ ክኽእል ምእንቲ ነዞም ኣጋጣሚታት እዚኣቶም ክጥቀመሎም ከም ዘለዎ ምስትብሃል ቀሊል ኣይኮነን። ኣብዚ ናይ ዋዕላ ደቡብ ኮርያ ምስ ኣፍሪቃ ዝተፈላለዩ መራሕቲ ሃገራት ቃል ኣስሚዖም ወይ መደረ ኣቕሪቦም ነይሮም። ብወገንካ እውን ብዙሕ ትፅቢት ተገይሩ ነይሩ ክቡር ፕሬዚደንት መደረ ንክተቕርብ። ኣብቲ ዋዕላ መደረ ኣየቕረብካን፣ ስለምንታይ? ሕጂ ብክልተ መገዲ ክንሪኦ ንኽእል ኢና። ምስ ኣገዳስነት ናይዞም ዋዕላታት እዚኣቶም እቲ ዘሰክፍ ዝምባሌ ንበሎ ዋላ ትሬንድ በሎ ናብ ህዝባዊ ርክባት ዓይነት ይኸይድ ስለ ዘሎ የሰክፈካ እዩ። ኣጋጣሚ ኮይኑ ድግስ ኮይኑ መፂኻ ተዛሪብካ ጥዑም መደረ ጌርካ ቃላት መሪፅካ እዚአን እዚአን ተዛሪብካ ጥራይ ኣኻሊ ድዩ? እዚ ከዓ ንገዛእ እሱ ትሬንድ ከይከውን፣ ልምዲ ወይ ባህሊ ከይከውን፣ ከም ልሙድ ከይውሰድ እሞ ዝኾነ ሳሚት ወይ ዝኾነ ዋዕላ ተገይሩ ፅቡቕ መደረ ስሚዕኻ ትኸይድ፣ ፅባሕ ንጎ ተረሲዑ ትተርፍ፣ መቐፀልታ ዘይብሉ፣ ንገጅፍ መጻኢ ዕማማት ሓላፍነት ዘየሰክም ኣከያይዳ እናመሰለ ኸይድ ስለ ዘሎ ሕጂ ካብ ፈለምኡ መኣረምታ ዘድልዮ እዩ። ኣብተን ዝሓለፋ ሳሚታት ንመደረታት ናይ ኩሎም ኣብቲ መጋባእያታት ተሳተፉ ሓደ ብሓደ ክትንትን ንፍትን። ንኣብነት እንታይ እዩ ተመሳሳልነቱ? እንታይ ፍልልያት ኣለዎ? ምስቲ ቀንዲ ጉዳይ ከ ከመይ ከመይ ጌርካ ተዛምዶ ዝበሃል ካብኡ እናረሓቐ ዳርጋ ናይ መደረ ጉዳያት እናኾነ ኸይድ ስለ ዘሎ ኣነ ከም ዓቢ ርእስቲ ይወስዶን እየ፣ ግን የሰክፍ እዩ። ስለዚ ነዞም ኣጋጣሚታት እዚኣቶም ብግቡእ ክንጥቀመሎም ድሕር ኮይንና ዕዮ ገዛና ጌርና እቶም ነቕርቦም ነጥብታት እውን ብዕቱብ ኣቕሪብና ክንመያየጠሎም ክንክእል ኣለና። ዋላ እቲ ንሓፈሻዊ ዝርግሐ ዝቕርብ መደረታት እውን ጥንቃቐ ክግበረሉ ክእል ኣለዎ። እንተዘየሎ ከምዚኦም ዝኣመሰሉ ምስ ናይ ቅድሚ ሕጂ ኣብ ዝተፈላለየ መድረኻት ኣብ ናይ UN፣ ኣብ ናይ ኣፍሪካን ዩኒዮን፣ ኣብ ዝተፈላለዩ ካልኦት ኣጋጣሚታት ዝግበር ከም ናይ ህዝባዊ ርክባት ኣጋጣሚ ሓንቲ ንእሽቶ ወረቐት ኣዳሊኻ ትመጽእ፣ ትዝርግሓ፣ መመሊስካ ንዓ ተዳምቕ፣ ኣብ መወዳእታ ንፋስ ምስ ወሰዳ ተወዲኣ ትተርፍ ኣርእስቲ ከይትኸውን ምእንቲ ስለ ዘሎ ስክፍታ። ብመጠን ናይ ከምዚ ዝኣመሰለ ረኣያ ኸዓ ወረቐትና ብግቡእ ከነቕርብ እዩ ነይሩና። ብግቡእ ኣየዳለናን። እግሪ መንገዲ እንታይ ገደሸና ዝኾነ ዘረባ ደርቢና ዘይንሓልፍ ኢልካ ክትከይድ ከዓ ምስ ሕልናኻ እውን ደቕስን ኣይኮነን። ስለዚ እቲ ቀንዲ ነገር ምስቶም ነቲ ዕድመ ወዲቦም ዘለዉ ሃገር ደቡብ ኮርያ ምስኣቶም ብዕቱብ ክንዛረበሉ ንኽእል ጸቢብ ኣጋጣሚ እንድሕር ተረኺቡ ብውሕዱ መነኻኸሲ ክኾነና ዝኽእል ነጥብታት ነቕርብ። ኣብቲ መጋባእያ ንማለቱ ንኸውን ንህዝባዊ ርክባት መደረ ምቕራብ ኣየወፃፅኣናን ኣየድልየናን። ስለዚ ጉሲ ኢልና ንሕለፍ ኢልና ወሲናዮ ኸይድና። ግን ምስ ዝብለካ ዘለኹ ስክፍታታት ኣጋጢምካ ክትሪኦ ከለኻ ቀሊል ነገር ኣይኮነን። ንድሕሪ ሕጂ ዝኾነ ኣጋጣሚ ክመጽእ እንከሎ እውን ካልኦት ዝበሉ ይበሉ ነናቶም ኣቀራርባታት ክህልዎም ይኽእል እዩ። ንሕና ግን ዕዮ ገዛና ጌርና ክነቕርቦ ንኽእል ነጥብታት ሰሪዕና ወረቐትና ብኸምኡ መንገዲ ክንሕዞ ክንክእል ኣለና። እዚኣ ኸዓ ካብዘን ዝሓለፋ ሳሚታት ዝረኣናዮን እዚ ሕጂ ዝገበርናዮንሲ ናይ ተመክሮ ብልጫ ረኺብና ናብቲ ካልእ ኣርእስቲ ከምቲ ዝሓሰብናዮስ እንደልዮ ኣቕሪብና ኢና። ምስ ፕረዚደንት ናይ ደቡብ ኮርያ እውን ስፍሕ ዝበለ ርክብ ኣካይድካ ነይርካ። ብዛዕባ እንታይ እንታይ ኢኹም ተዘራሪብኩም? መብርሂ እንተትበና። ወሕጂ ጽምዶ ትበሃል ነገር ቀላል ኣይኮነትን። ሽርክነት ዝበሃል ዝረብ እዩ። ስትራቴጂያዊ፣ ስልታዊ፣ ድላይካ ናይ ረብሓታት፣ ናይ ፋይዳ ሽርክነት ትብል ትኽእል እያ። እታ ቀዳመይቲ ጦብላሕታ ግን እንታይ እያ? ናይ ብሓቂ ናይ ኣማን ጀንዊን ሽርክነት ክትምስርት እንድሕር ኮይንካ ናይ ሓባር መረዳእታ ክህልወካ ክእል ኣለዎ። ናይ ግድን ኣይኮነን ኣብ ሓደ ስምምዕ ክትበጽሕ ኣለካ ማለት ኣይኮነን። ነቲ ሽርክነት ዘድምዕ ክኸውን ውጽኢታዊ ክኾነልካ ምእንቲ ግን እቲ መሻርኽትኻ ሓሳባትካ ክፈልጥ ክኽእል ኣለዎ። መደባትካ ክፈልጥ ክኽእል ኣለዎ። ነዚ ኣጋጣሚ እዚኣ ኸዓ ከምተን ዝሓለፋ ኣጋጣሚታት ክንጥቀመላ ምእንቲ ብመንጽር ናይ ኮርያ ዓቕሚ፣ ኮርያ ክትገብሮ እትኽእል ኣበርክቶ ኣብ ግምት ኣቲኻ፣ እዞም ሰባት እዚኣቶም ከም ዝኾነ ነገር ካይወስድዎ ምእንቲ፣ ጽባሕ ንግሆ ኸዓ ዘድምዕ ኣበርክቶ ክገብሩ ምእንቲ ሓሳብና ከነካፍሎም ክንክእል ኣለና። ሓሳብና ገፊሕ ክኸውን ይኽእል እዩ፣ ሓሳብና ግዜ ዝወስድ እውን ክኸውን ይኽእል እዩ፣ ግን ጸሚቑና ንዓታተን ከነቕርበን ክንክእል ኣለና። እታ ናይ መጀመርያ መእተዊት ኣርእስቲ ኣሉታዊ መልእኽቲ ከተመሓላልፍ ትኽእል ትኸውን፣ ግን ነዚ ዘሎ ወድዓዊ ኩነታት ትገልጽ እያ። ብኸመይ ንጀምር? ኣብ መንጎ ደቡብ ኮርያን ኣፍሪቃን ሽርክነት ክምስረት እንተ ደኣ ኮይኑ፣ እቲ ሽርክነት ኣብ ድልዱል ባይታ ክህነጽ ክኽእል ኣለዎ። ድልዱል ባይታ ማለት ከኣ ናይ ሓባር መረዳእታን መበገስን ክህልወና ስለ ዘለዎ እዩ። ካብ ዝተፈላለየ ታሪኻዊ ኣመዓባብላታት፣ ኣውራ ኣብዚ 30 ዓመታት ከም ዝተዓዘብናዮ፣ ነዚ ናይ እንኮ ቀጽሪ ናይ ምፍጣር ወይ ነዚ ዓለማዊ ስርዓት እዚ ንምርግጋጽ ዝተገብረ ፈተነን ፍሽለቱን ኣቲናዮ ዘለና መድረኽን ኣብ ግምት ኣትዩ፣ ናብ ሓድሽ ዓለማዊ ስርዓት ክንሰጋገር እንድሕር ኮይንና፣ ኣፍሪቃ ድሉው ኣሎ ድዩ ንሽርክነት? ኣፍሪቃ ንጽምዶ ድሉው ኣሎ ድዩ ዝበሃል ሕቶ የለን። ስለዚ ነዚኣ ሓቂ እዚኣ ክንቅበላ ክንክእል ኣለና። ስለምንታይ እዩ ድሉው ዘይኮነ? ሓደ ክልተ ኢልና ክንትንትነን ክንክእል ኣለና። ናይ ኣፍሪቃ ዘይድልውነት ንሽርክነት ብኸምዚኦም ከምዚኦም፣ ነዚ ወድዓዊ ኩነት ፈሊጥና ክንቅበሎ ክንክእል ኣለና። ኣይፋሉን ዝበለጸ ሓሳባት ኣለኒ ዝበለ ሓሳባት ከምጽእ ይኽእል እዩ። ኣፍሪቃ ግን እቲ ድልውነት የለን ኣብዚ ሕጂ ዘለናዮ። ከምኡ ኢሉ ክቕጽል ግን የብሉን። መሻርኽትና ደቡብ ኮርያ ኸኣ ነዚ ፈሊጣ ክትኣቱ ስለ ዘለዋ፣ እዚ ዘይድልውነት ክፍወስ ክኽእል ኣለዎ ብኹሉ መልክዓቱ። ናይ ራእይ፣ ናይ ስትራተጂ፣ ናይ ፖለቲካ ዘይርግኣት፣ ቅልውላዋት፣ ፖለቲካዊ ብድሆታት፣ ዘይርግኣት ብነንከባቢኡ፣ ቁጠባዊ ጸገማት፣ ካብ ናይ ሳብሲስተንስ ቁጠባ፣ ናይ ዕንጋሎ ቁጠባ ካብኡ ክወጽእ ክእል ኣለዎ። ኣፍሪቃ ብጀካ ጥረ ንዋት ምስዳድ ኣመስሪሑ፣ ኢንዱስትሪያውነት ኣማዕቢሉ፣ ኣብ ደረጃ ናይ በዓል ኮርያ ክመጽእ ክኽእል ኣለዎ። ጽባሕ ንግሆ ኣብዚ ሕጂ ዘለዎ ደረጃ የለን ኣይበለን። ኣብ ኣፍሪቃ ዘሎ ናይ ግዳም ሓይልታት ምትእትታው፣ ኣብ ኣፍሪቃ ኣብ ዝተፈላለየ ስርዓታት ዘሎ ብኩልነት፣ ኮራፕሽን መወዳእታ ዘይብሉ፣ ንገዛእ ርእሱ ኣብ ዝተፈላለየ ከባቢታት ናይ ኣፍሪቃ ኣብ መስርሕ ህንጸት ሃገር ዘጋጥሙ ዘለዉ ብድሆታትን ዕንቅፋታትን መወዳእታ የብሎምን። ነዚ ናይ ኣፍሪቃ ዘይድልውነት ኢልና ንዛረበሉ ብኹሉ ጎንታቱ ተንቲንና ክንፈልጦ ክንክእል ኣለና። ንምንሻው ንምንኣስ ኣይኮነን፣ ነቲ ሽግራት ንምፍታሕ ክንተሓጋገዝ ስለ ዘለና፣ ንሕና ጥራይ ተረዲኡናን ፈሊጥናዮን ዘይኮነ፣ እቶም መሻርኽትና እውን ክፈልጥዎ ስለ ዘለዎ፣ እዚ ኩነት እዚ ከም ዘለዎ ክንፈልጦ ክንክእል ኣለና። ንመጻኢ ንቕድሚት ክንከይድ እንድሕር ኮይንና እሞ፣ ደቡብ ኮርያ ኣበርክቶ ክትከውን እንድሕር ኮይና፣ ብኸመይ መንገዲ? ኣብ ምንታይ ምንታይ ዓውድታት ኢና ንተሓጋገዝ? እቶም ንተሓጋገዘሎም ዓውድታት ጽላት ብጽላት፣ ጽላት ብጽላት፣ ኢንዱስትሪ ብኢንዱስትሪ፣ ሓደ ብሓደ ክንሰርዖም ክኽእል ኣለና። ነቶም ጽላታት ኢልና ንዛረበሎም፣ ንኣብነት ጸዓት እንድሕር ወሲድና፣ ትሕተ ቅርጺ እንድሕር ወሲድና፣ ማይ እንድሕር ወሲድና፣ ጸጋ ሰብ ዝበሃል ኣብ ግምት ወሲድና እንድሕር ንዛረብ ኣሊና፣ ምስራሕ፣ ማኑፋክቸሪንግ፣ ከም ዓብዪ ኣርእስቲ ወሲድና ንዛረብ፣ ዕደና፣ ሕርሻ፣ ዓሳ ኢልና ሓደ ብሓደ እቶም ጽላታት ንሰርዖም፣ ኢንዱስትሪ ብኢንዱስትሪ እውን ንሰርዖም። ኣብ ምንታይ ኩነት ኣሎ? ካብዚ ኩነት እዚ ናብ ዝሓሸ ክንከይድ ምእንቲ እንታይ እንታይ ክግበር ኣለዎ ክንብል ክንዛረብ ምእንቲ፣ ስትራተጂ ምንዳፍ ዘይኮነ፣ ናይ ነፍሲ ወከፍ ፕሮጀክት፣ ናይ ነፍሲ ወከፍ ኢንዱስትሪ፣ ናይ ነፍሲ ወከፍ ጽላት ዝርዝራዊ ውጥናት ከነዳሉ ክንክእል ኣለና። እዚ ውጥናት እዚ ምስ ተዳለወ፣ ንትግባረ ናይቶም ውጥናት ዘድሊ ምጉስጓስ ናይ ጸጋታት፣ ሪሶርስ ሞቢሊዜሽን፣ ክህሉ ክእል ኣለዎ። እዚ ኩሉ እዚ ኣዳሊኻ ንዕኡ ከማሕድር ዝኽእል ኣልያ ወይ መካኒዝም ኣብ ዘየለወሉ፣ ስትራተጂ ውጥናት ኣምጺኻ ጸጋታት ኣጓሳጒስካ እውን ክስራሕ ስለ ዘይከኣል፣ ድምር ኣብ መወዳእታ ንትግባረ ናይቶም ዝውጠኑ ዝርዝራት ኣልያ ክህልዎ ኣለዎ፣ ሜካኒዝም ክህሉ ኣለዎ። ሜካኒዝም ጥራይ ኮፍ ኢሉ ጥራይ ዘይኮነ፣ ናይ ምቁጽጻር፣ ናይ ምክትታል ኣልያ እውን ክህልዎ ክእል ኣለዎ። ኣብዚኣ ጌጋ ነይራ፣ እዚኣ ክትእረም ኣለዋ፣ እዚኣ ክትመሓየሽ ኣለዋ፣ እዚ ኣብዚ በጺሑ ዘድሊ ኣድማዕነት ኣረጋጊጹ እናበልካ ትግምግመሉ መስርሕ ክህልዎ ክእል ኣለዎ። እዚ ሕጂ ነዊሕ፣ ነዊሕ፣ ነዊሕ ግዜ ዝወስድ ቀሊል ስራሕ ኣይኮነን። ኣብዚ ነቲ ናይ ኣፍሪቃ ዘይድልውነት ብግቡእ ተረዲእና፣ ነዚ ዘይድልውነት እዚ ናብ ድልውነትን ኣድማዕነትን ከም ዝሰጋገር ትገብር፣ እቲ ሽርክነት ኣድማዕነት ክህልዎ ክእል ምእንቲ፣ ኮርያ ብልጫ ኣለዋ። ኮርያ ብኩሉ ኩሉ፣ ብቴክኖሎጂ፣ ብኢንዱስትሪ፣ ብቁጠባ፣ ብተፈላለየ ተመክሮታት ዓብዪ ሃብቲ ስለ ዘለዋ፣ ኣበርክቶኣ ክትገብር ምእንቲ ነዚኦም ክትቅበሎም ክትክእል ኣለዋ። ስለዚ እዚ መበገሲ ኮነና ምእንቲ ነቲ ናይ ሓባር መረዳእታ ንብሎ ካብ ዓበይቲ ጉዳያት፣ ካብ ስትራተጂ ናብ ውጥናት፣ ናብ ጸጋታት ምጉስጓስ፣ ናብ ኣልያ ኮፍ ምባል፣ ናይ መቆጻጸሪ ስርዓት ምውዳድ ኣዛሚድካ ክስራሕ እንድሕር ኮይኑ፣ ጽባሕ ድሕሪ ጽባሕ ክኸውን ኣለዎ፣ ተብተብ ክኸውን ኣለዎ ዘይኮነ፣ ኣብቲ ሽርክነት ኮርያ ኣበርክቶኣ ክትገብር ምእንቲ እዚ እዩ እቲ ሓሳባትና። ኣብቲ መጋባእያ ዝቐርብ ቃል ድሕር ነይሩ እውን ነዚኣተን ከተቕርበን ክትክእል ኣለካ። ኣብታ መጋባእያ ስለ ዝቐረበት ወይ ስለ ዘይቀረበት ዘይኮነ ግን ንቐጻሊ እቲ ሽርክነት ድሮ በዚ መጋባእያ እዚ፣ በዚ ሳሚት እዚ ተመስሪቱ ዘሎ ናብ ከምኡ ገጹ ክምዕብል ኣለዎ። ምስ ናይ ኮርያ ጥራይ ዘይኮነ ምስ ዝተፈላለያ ካልኦት ሃገራትን ክፍለ ዓለማትን ኣብ ዝግበር ሽርክነት እውን ቅድሚ ናይ ካልኦት ኣበርክቶ፣ ከምዚ ሕጂ ንዛረበሉ ዘለና ኮርያ እጃማ ከተበርክት ኣለዋ ትበሃል፣ ኣፍሪቃ ብቐንዱ ናቱ ዕዮ ገዛ ገይሩ ነዚ ሽርክነታት እዚ ናብ ዘድምዕ ምስግጋር ናብ ሓድሽ ዓለማዊ ስርዓት ክኸይድ ምእንቲ፣ እሱ እውን ክውንዘፍ ዘይብሉ ብቐዳምነት ክስራሓሉ ዘለዎ ስለ ዝኾነ፣ እተን ነቕርበን ሓሳባት፣ ዝኾነ ሓሳባት ይሃልወና፣ ዝበለጸ እዩ፣ ዝሓሸ ኢልና ንጀሃረሉ ምኽንያት የለን። ካልኦት እውን ሓሳባት ኣለዎም። ንሕና ሓሳባትና ነቕርበሎም። ናታቶም ኣበርክቶ ከም ዘሐይል ንፍትን። ካብኦም እውን ንሰምዕ። ኣብ መወዳእታ ድምር ናይቲ ነካይዶ መስርሓት፣ ነቲ ዝበሃል ዘሎ ሳሚታትን ካብኡ ክመጽእ ትጽቢት ዝግበረሉ ውጽኢታትን ሓጋዚ ስለ ዝኸውን፣ ኣቀራርባና ኣብዚኣ ሳሚት እዚኣ ጥራይ ዘይኮነ፣ ኣብ ካልኦት ሳሚታት እውን ብኸምኡ እዩ። ግን እዚኣ ምስ ፕሬዚደንት ኣብ ተገብረት ርክብ ኩለን እተን ዝነበራና ብኣሕጽሮት እተን ነጥብታት ተሰሪዐን ቀሪበን ኣለዋ። ኣብኡ ዝውዳእ ዘይኮነ ግን ነታ ሰነድ ብምልእታ ደሚርና ከነስዕበሎም ምዃንና ተማባጺዕናሎም ኣለና። ከይድና ተመሊስና ዕዮ ገዛና ጌርና እታ ወረቐት ወዲእና እታ ሰነድ ከነቕርበሎም ኢና። ማዕረ ማዕረ እቲ ዋዕላ ካልእ ጎናዊ ርክባት እውን ኣካይድካ ነይርካ ምስ ዝተፈላለዩ መራሕትን ዝበሃል። ስለዚ ብዛዕባኦም ከ እንታይ፣ ኣብቲ ርክባት እንታይ እንታይን ኢኹም ተዘራሪብኩም? እቲ ካልእ ጎናዊ ርክባት በዝሕ ዳርጋ ምስ መኻይድና፣ መሻርኽትና ኣፍሪቃውያን እዮም። ሓድሽ ኣርእስቲ ኣይኮነን እዚ። ኣብ ነንበይኖም ኣጋጣሚታት ኣብ ናይሮቢ፣ ኣብ ደቡብ ኣፍሪቃ እውን ተላዒሉ ነይሩ። ኣብ ናይ ካይሮ ዝተፈላለየ ምስዚ ናይ ሱዳን ዝተዛመደ ጉዳያት እውን የብል ነይሩ። ዜርካ ዜርካ ግን ቅድሚ ምስ ካልኦት መሻርኽቲ ወጻኢ ካብቲ ክፍሊ ዓለም ንገብሮ ዝርርባት ኣብ ውሽጥና ዝካየድ ምይይጥ ክሕይል ክኽእል ኣለዎ። እቶም ኣርእስታት ንዛረበሎም ሰሪዕና ክንዛረብ ስለ ዘለና፣ ዋላ ንዕላል ዝመስል ንሰላምታ ምልውዋጥ ኣብ ዝግበር ርክባት እውን እዚኦም ጉዳያት እዚኣቶም እናዘኻኸርካ እናልዓልካ ምስ ኩላቶም ዝተራኸብናዮም፣ ንሕና ንኻልኦት ክንሓሚ ክንነብር ኣይኮናን፣ ንኻልኦት ክንረግም ክንነብር ኣይኮናን። ብኸምኡ ጌርካ ዝፍታሕ ሽግር የለን። ናህና ዕዮ ገዛ ንግበር። ኣረዳድኣና ነስምሮ፣ ነቀራርቦ። ዝውሰዱ ስጉምትታት ተልዮም እውን እዚ ንግበር። ቀዳምነታትና ሰሪዕና፣ ርግኣት፣ ሰላም ከድልየና እዩ። ነዚ ህውከት ዝፈጥረልና ዘሎ ኩነታት ብግቡእ ገምጊምና ንዕኡ ፍታሕ ክንረኽበሉ ኣለና። ምስ ኩሎም ናይ ኣፍሪቃ መራሕቲ ናይ ልኡኻት ዝነበሩ ይኹን ወጻኢ ካብኡ ኣብ ጎኒ ዝግበር ርክባት ነዞም ኣርእስታት እዚኣቶም ከነዕምቖም ስለ ዘለና፣ ነናህና መረዳእታታት እውን ስለ ዝጸናሓና፣ ነዚ መረዳእታት እዚ ብውሕዱ ከነቀራርቦ ምእንቲ ነቲ ኣጋጣሚ ተጠቒምናሉ ብግቡእ ክበሃል ይከኣል። ሓራይ እምበኣር ነመስግነካ ክቡር ፕረዚደንት ስለቲ ዝሃብካና ግዜን መብርህን ብስም ኩሎም ተኸታተልቲ የመስግነካ። የቐንየልና። እምበኣርከ ዝኸበርኩም ተኸታተልቲ መደብና ምስ ክቡር ፕረዚደንት ኢሳያስ ኣፈወርቂ ንዋዕላ ደቡብ ኮርያን ኣፍሪቃን ዝምልከት ዘካየድናዮ ሓጺር ቃለ መጠይቕ ኣብዚ ዛዚምና ኣለና። ስለ ምክትታልኩም ነመስግን። ሰላም።